إذاعة إرينا، صوت مستقل لإريتريا. ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓፍትና ራሄል ያዕቆብ ወይ ከዓ ከምቲ ንሕና ኢልና ንፅውዓ ሎሊታና። ሎሊታና ሽኮር ሰምዕኒ ትብል ተስፋ ገብር። ሃይ ዮናታን ሓወይ፣ ሽኮርተቲኖ፣ how are you? ከመይ ኣለኻ? ፋንታስቲክ። ብዘይካ ናፍቖትኪ ካልእ ቱታ ኣፖስቶ። በቃ ግርም ግርም። እንቋዕ ሓጎሰካ ከዓ for the new baby. Oh, thank you, thank you. ንዓኺ ከዓ welcome back ካብ ቫኬሽን። ክንደይ እንደ ገይረ። Thank you anyways. እዎ እሞ ምስ ተመለስኩስ ድሃይ ክገብር እየ ኢልክና ኣይገበርክን ድሃይ። ዋ፣ ወሊዱልና ከዓ ሰላም ሂብናካ፣ እንታይ ደኣ እሞ ክንገብር? ድምፅኺ ግን ደሓን ኣሎ፣ ፅቡቕ ዘለኺ ክትመስሊ። እዋ፣ እንታይ ከፊኡኒ? ግርም ግርም ግርም፣ ኣምላኽ ይመስገን። ተሻቒለ ነይረ፣ ምክንያቱ ደዊለልኪ ነገረ እንደገና ኣብ ሕክምና ቆፀራ ኣለኒ ኢልክኒ። Are you okay? I'm okay, I'm good. ናይ ኮቪድ ገለመለ እዩ። No, I think ናይታ ድሙ ከይከውን ከብፅሓለኒ። ኣይተረክሰኒ ዶ? ያ፣ ናይ ግሬስ ቫክሲኔሽን ነይሩኒ። እዋ፣ እዛ ጓለይ እንታይ ደኣ? ናይታ ድሙ? እዋ፣ ናይታ ድሙ እንታይ ደኣ? ዋላ እሳ ተወጊኣ? እሳ እወ ትውጋእ እምበር እንታይ ደኣ? ኣሃ። ኦኬ። ሕጂ ጎፋንድሚ ገለ ክጅምር እየ፣ ምክንያቱ it's getting very expensive. ኣሃ። ኣዋፁለይ ገለ ክብለኩም እየ። እዋ፣ ሕጂ ቁሩብ ማዕረ ክንደይ ድዩ እቲ ፍቕሪ ምስ እንስሳ ዘለኩ እኳ ገሪማትኒ። It's beautiful. ካብ ሓቂ እየ ዝፈትዋ። ናይ ብሓቂ። እያ። ብሓቂ። እያ። ቀዳማይ ድያ ካልኣይ ተወጊኣ? ዋ፣ ወዲኣ። ሕጅስ ድሕሪ ዓመት ገለ እዮም ክፅውዑኒ ሕጂ። ወዲኣ እያ። ዋው፣ ተሻቒለ እየ ነይረ። ቆፀራ ኣለኒ ሕክምና ገለ ምስ በልክስ፣ oh my God፣ እንታይ ደኣ ኮይኑ ገለ ኢለና። No, we are okay, we are okay. That's fantastic. Thank you. እወ። ኣይተሻቕሎም ነዞም ኤርትራውያን ኣሕዋተይ ብጃኻ። ክንደይ ገይራ ኣላ እዛ ድሙ ምሳኺ? ዓመትን ፈረቓን ገይራ ኣላ። ንእሽተይ ከላ የምፅእያ። ኣይትስዕብን ኢኻ ማለት እዩ ኣብ ፌስቡክ። ክንደይ ፋን እንድዮም ዘለዋ? ናይታ ድሙ? እዋ። ኦኬ፣ ኦኬ፣ ኦኬ። እቲ ቫክሲን ነታ ድሙ ዝወግእዋን ነቲ ሰብ ዝወግእዎን በበይኑ ድዩ ዋላ all the same? No. በበይኑ እምበር። እሳ ናታ ኣለዋ፣ ንሕና ናታ ኣለና። እወ፣ ኖ፣ ኖ፣ ማለት እቲ ሕጂ ምሽ ኣለኪ ካምፓኒታት ኣለዋ፣ ኖ? እወ። እቲ ቫክሲን፣ እቲ ናይ ኮቪድ። እወ፣ ኖ፣ ናይ ኮቪድ ዳ የብለንን መሳኪን እባ፣ ኔበሎ። ንዓና ከማን ደይ ብስራሕ ኢልና ኢና ተወጊእናዮ። እወ፣ ሕጂ እንታይ ኮይና እሳ እታ ድሙ? እናታይ ድሙ እያ ትግድሰኒ ዘላ ሕጂ? እወ፣ እታ ድሙ ሲ ቫክሲን ኣለወን ናተን፣ ሕማም ከይሓማ ናባኻ ከየልግባልካ ገለመለ ዝውግኦ። እወ። ብኸምኡ እያ ትውጋእ። ሕጂ ኤቭሪ ዝተወሰነ ግዜ ሪኮርድ ገብሩኻ ኬድካ ኣብቲ ናቶም ቬተሪናሪ ሆስፒታል፣ ክሊኒክ ተኸትባ ማለት እዩ። ኦኬ። ኦኬ። Get a cat, you will know. Get a cat. እዋ፣ ኖ፣ ኖ፣ ደሓን፣ ዋ፣ ኣብዚ እዞም ቆልዑ ካብ ካት ንላዕሊ እዮም ይዓኺ። እሞ ነዞም ኤርትራውያን ድሙ ኣኽላብ ገለ ዘለዎም ኩሎም ዓድሞም። እወ። በዓል ኣሌክስ ጠዓመ ኣለውኻ ካብ ኣሜሪካ። እወ። ሓምሊ ሽሙ ከልቢ ዘለዎ። ኦኬ። ንዑ ኸ ዓድሞ እሞ ክነግረካ እዩ። ኮይስ። ሎሊታ ሓፍተይ። ያ። ከምታ ናይ ቀደመ ሎሊታ ናይ ለፅዋዕኪ። Of course. ያ፣ ኣነ፣ I think ቅድሚ ሕጂ እውን ኣዕሊልና ስለ ዝነበርና፣ እዞም ኩሎም ሽኮሪናታት ኣብ ድምፂ ራድዮ ኤረና ኮይኖም ዝሰምዑና ዘለዉ፣ ምስ ራሄል ያዕቆብ ካብ ፈረንሳ የዕልል ከም ዘለኹ ኣብኡ ከለዉ ተረዲእዎም ኣሎ። ደሓር ኣብዚ ፌስቡክ እውን ዘይፍልጥቲ ኣይኮንክን፣ ብዙሕ ሰብ እዩ ፈሊጡኪ ዘሎ። እንታይ ትብል ወደይ? ሕራይ በል፣ ካብ በልካ። እወ፣ እወ፣ ጽሑፋት ትሰድያ ሓንሳብ ሓንሳብ ሲ። ብዓባይ እንታይ እየ ዘንበብኳ እታ መጨረሻ ጸሓፍክያ? ኤሪትሪያ ፈርስት ትብል ጽሕፍቲ ውጺኺ ነይርኪ። ዋ፣ እሳ ደኣ ኩሉ ሻዕ ምስ በልክዋ እታ ዮናታን ሓወይ። እወ፣ እዚኣ ክቃለስ ክጅምር ከለኹ ሲ፣ እወ። ኤርትራ ፈርስት ምስ በልኩ እየ ኣነ፣ ኖ? ኦኬ። ሕጂ ምናልባት ዝያዳ ደጋጊምናያ ንኸውን እምበር። እወ። እዋ፣ እንታይ ደኣ ክቃለስ ከለኹ ከማን መጀመርታ ንዓደይ ኢለ እየ ዝቃለስ፣ you know? ነቲ ኢንትረስት ናይ ሃገረይ፣ ናይ ህዝበይ። እሱ ማለት እዩ። እወ፣ እዚ ሕጂ ህዝበይ ወሲኽክላ ራሄላ። እወ፣ ኤርትራ ክትበሃል ከላ ደኣ እሞ በይና ደይኮነት ምስ ህዝባ እዩ፣ ኖ? ስለዚ ሲ እቲ ናይ ህዝበይ ወይ ከዓ ናይ ሃገረይ ኢንተረስት ንድሕሪት ገይረ መንግስቲ ስለ ዝፀላእኩ ግን ዝኾነን ዘይኮነን ክዛረብ ወይ ክገብር ሲ it's just nonsense። ሕጂ ሓንሳብ ሓንሳብ ነቲ ውሽጡ እንታይ ሓሲብኪ ከምኡ ኢልኪ ትዛረቢ ዘለኺ ዘይፈልጥ፣ እንታይ ደኣ እዚኣ ራሄላ ሲ ልክዕ ነዞም ህግደፍ ጥዒማ እዩ ዝብለኪ ሰብ። እወ። So ይርዳእኪ ዶ ከምኡ ክብሉ ከለዉ? እዋ ይብሉኒ እንድዮም፣ እዋ ይብሉኒ። ግን እንታይ ይብሎም መስለካ ኣነ? እዋ። እንድሕር ደኣ ንሃገረይ ምፍታው ወይ ንህዝበይ ምፍታው ህግደፍ ደብለኒ እንድሕር ኮይኑ፣ እዋ። Let it be እየ ድብሎም። ብሕልፊ ኣብዚ ሕጂ እዋን። እንታይ ደኣ? እዋ። ብሓፂሩ ክሊር ንክንገብሮ ሲ ነዚ ኣብ ኤርትራ ዘሎ ስርዓት ሲ ከም ቀደምኪ ኣይትድግፍዮን ኢኺ ማለት እዩ። ኖ፣ ኣይድግፎን እየ ብፍፁም። I mean, by any means ንዕኡ ዝድግፈሉ ምክንያት ሲ የለን። ግን እንታይ ክብል ደልየ፣ ካብ ደገ ፀላኢ ክመፅእ ከሎ ፈቲኻ ፀሊእካ ምስቲ ዘሎ መንግስቲ ምስቲ ዘሎ ኩነታት ኢኻ ጠጠው ትብል። ምስቲ ዘሎ መንግስቲ? እወ፣ እንታይ ደኣ እሞ ሕጂ ካብ ፀላኢ ካብ ደገ እንድሕር መፂኡካ፣ እወ። You just put it in pending። ሃገርካ ጥራሕ ኢኻ፣ ምእንቲ ሃገርካ ኢኻ ትዛረብ። ተረዲኡካ ኣሎ? ኣነ ሕጂ ካብዚ ኩሉ ዘረባ ዝተዛረብክዎ since a year ንዕኡ ዝድግፍ ንዕኡ ዘተባብዕ ነገር ኣይዛረብን እየ። ግን ንሃገረይ ንባህለይ ንመንነተይ ዘወድቕ ነገር ከዓ ክዛረብ ኣይደልን እየ ንዕኡ ስለ ዝፀልኦ። ወይ ከዓ ምስ ፀላኢ ኮይነ ንዕኡ ከውርድ ስለ ዝደሊ። ኖ፣ ክወርድ ደልየ እየ፣ ግን ምስ ፀላኢ ኮይነ ከውርዶ ከዓ ኣይደልን እየ። ተረዲኡካ ኣሎ? እወ፣ እወ። ያ። إذاعة إرينا، صوت مستقل لإريتريا. ነቲ ብደገ ዝመፅእ ፀላኢ ንዑ ካብ ምስኡ ምዃንሲ ምስቲ ዓድና ዘሎ መንግስቲ ምዃን ሕሸኒ። ዋላ ኣብቲ ዓዲ ዘሎ መንግስቲ ፀላኢ ህዝቢ ኤርትራ እንድዩ። ቀንዲ መጀመርያ ካልኣይ የብሉን እኮ እሱ ደኣ። እወ፣ እሞ ናብኡ ክትፅጋዕ ከለኽሲ ካብ ፀላኢ ናብ ፀላኢ ክትፅጋዕ ዘለኽ ማለት እዩ። ኖ፣ ማለተይሲ እንታይ ፈልየኪ፣ እንታይ ፈልየኪ፣ እንታይ ፈልየኪ ንዓኺ ሕጂ ንኣብነት ነቶም ነቲ ካልእ ዝመፅእ ከም ፀላኢ ክርኢኽዮ ኦረዲ ኖ? እወ፣ ስማዕ፣ ንህግደፍ ካልኣይ የብሉን፣ ፀላኢ እዩ። 20 ዓመተይ ኮይኑ ኣሎ ኣብ ዓደይ ከይኣተኹ። እወ። So there's no other ክስታይ ከነምፃሉ ኮለል ዘብለና ነገር የለን። ኦኬ? ወያነ ከዓ ማዕረ ማዕረ ህግደፍ ፀላኢ ኢለ እየ ዝሓስብ ኣነ። እኳ ደኣ ኣብ መንጎና ኣትዮም ንዓይን ንዓኻን እንዳበኣሱ ብሃይማኖት ድዩ ብኣውራጃ ድዩ ብዘይኮነ ሃጠው ቀጠው ዝረኣኻዮ ስጋብ ሕጂ ዝተረኣየሲ ርኢኻዮ ኢኻ ኖ? ከምኡ እንዳገበሩ እንደገና ሕልሚ ናይ ዓባይ ትግራይ ኢልካ ኤርትራ ስጋብ ቀይሕ ባሕሪ፣ መን እያ ትግራይ ስጋብ ዓዲ ቀይሕ ባሕሪ እያ ዶ ገለመለ ዝብል ኣጀንዳ ሒዙ እንዳመፀ እንዳረኣኻዮ ሲ እዋ። ከመይ ጌርካ ኢኻ ምስኦም ጠጠው ትብል? ኣነ ምስ ሰራዊተይ እየ ጠጠው ክብል። ኣንፃር ወያነ ይዋጋእ ስለ ዘሎ ኣነ ምስ ሰራዊተይ እየ ጠጠው ክብል። ዋላ ሰራዊት ናይቲ መንግስቲ ይኹን ሰራዊተይ ፍንጫል መሰንገረ የሕዋተይ እዮም ኖ? They are my brother, my sister, my cousin. ስለዚ ምስኦም እየ ጠጠው ክብል። It doesn't mean ነቲ መንግስቲ ይነቕፎ ኣለኹ ወይ ከዓ ኣይድግፎን ወይ ከዓ እዚ ኲናት in the first place ክኸውን የብሉን ዝብል ክስታይ የብለይን። ካብ ኮነ ግን ምስኦም እየ ጠጠው ክብል፣ ምስኦም እየ ጠጠው ክብል ኢና። ያ። እዋ ሕጂ ሃገረይ፣ ቅድም ሃገረይ ፈርስት ክትብል ከለኺ፣ ኤሪትሪያ ፈርስት ክትብል ከለኺ ሲ ብደገ ንዝመፅእ ዝኾነ ይኹን ትከላኸል ምዃንኪ ኢኺ ትገልፅለይ ዘለኺ። Exactly. ክመፅእ ድዩ ብደገ? መን ክመፅእ ኢልና ድዩ? መን ከ ደይበለ ወደይ? እዛ ዕይንቲ ኤርትራ። ሎሊታ ዳ ናይ ብሓቂ እያ ኩሉ ሻብ ትገርመኒ። ንብደገ ዝመፅእ መጥቃዕቲ ንብደገ። ኦኬ፣ ቅድሚ ሕጂ እንታይ ይብለካ ኣለኹ? ረኣያ እሞ እዛ ኲናት ካብ ትጅምር ማለት እዩ። እወ። ክንደይ ከ ደይሰማዕና? ስለምንታይ ከ ደኣ እሞ ተመቓቒልና? ርኢኻዮ ኢኻ። እቲ ኤርትራዊ ተቃዋማይ ዝነበረስ ኣብ ክልተ እዩ ተገሚዑ ደሎ። ካብ ቀደሙን ስታይ የብልናን ክትብለኒ ትኽእል እንዲኻ፣ ግን ኣብዚኣ በፂሕና ግን እቲ መርገፅና ንፁር እንዳኾነ ከይዱ ማለት እዩ። እወ። ኦኬ? እቲ ኤርትራዊ ዋላ ነቲ መንግስቲ ይፅላኣዮ፣ ግን ነቲ ሶቨርኒቲ ይኹን ነቲ ክብሪ ይኹን ነቲ ታሪክ ናይ ኤርትራውነት ኣሕሊፉ ደይህብ ኤርትራዊ ኤርትራ ፈርስት ትብል ኣሎ። ተረዲእካ ኣሎ? እወ። ንህግደፍ ስለ ዝፀላእካ ናይ 30 ዓመት ቃልሲ ከተትሕት ናይ እንዳማትና እንዳድነቕካ እሞ ከዓ ብሓንሳብ ዝመፁ እሞ ከዓ ሓደ ቃልሲ ዝገበሩ ሰባት ንዕኦም እንዳድነቕካ ንኣሕዋትካ ከተትሕት ከለካ this is something stupid, you know? ምስ ነብስኻ ፀገም ኣለካ። እዋ፣ ሕጂ ንከምዚ ንክትገብሪ ዝደፋእኪ ዘሎ እቲ ስርዓት ኣብ ኤርትራ ምዃኑ ክትፈልጢ ኣለካ፣ ሓቀይ? ንሱ ጥራሕ ኣይኮነን፣ ንሱ ጥራሕ ኣይኮነን፣ ንሱ ደኣ ብዓብዩ ኣሎ ዶ? ክንቃለሶ ፀኒሕና። ራሄል ሓፍተይ። እወ። እንድሕር ሕጂ እቲ ኣብ ኤርትራ ዘሎ ስርዓት ክትፈትውዮ ደልዩ ኩሉ ሻብ ኩናት ክተኳተኹ ኣለዎ። ሕጂ እቶም ዝተኳተኾም ዘሎ መፂኦም እንድሕር ክበኣስዎ ኮይኖም፣ እስኻ ኤርትርያ ፈርስት ኢልኪ ኣብ ጎኑ ኢኺ ጠጠው ክትብሊ። እዚ ኩሉ ሻብ ካብ ቀደም ጀሚሩ ዝፀንሐ እዩ። ስለዚ ነዚ ስርዓት እዚ ምእንቲ ከይተውርድዮ፣ ምእንቲ ከተጠቃዕሉ፣ ምእንቲ ጎንኡ ጠጠው ክትብሉ ኩሉ ሻብ ነገር ከምፅእ ኣሎ። ኣብዚኣ ካልእ ርእይቶ ኣላትኪ? እወ፣ ኖ ማለተይሲ እዛ ሕጂ እዛ ንዛረበላ ቅድሚ ሕጂ ኣብኡ እንዲና ነርና፣ ኣብ ውሽጢ ኤርትራ ነርና፣ ንፈልጦ ኢና። ባዕሉ ተኳቲኹ ድዩ ዋላ ገለ ገለ ደምፅኦ ክስታየት ኩሉ ርኢናዮ ኢና። እዛ ናይ ወያነ ኩናት ግን ኢኔቪተብል ዎር እያ ነይራ። ስለምንታይ በለኒ እሞ፣ ወያነ ልዕሊ 20 ዓመት ዝሓዞ ናይ ኤርትራ መሬት ነይሩ። ሱን ኦር ሌተር ይፈልጡ ነይሮም ኩናት ከም ዝህልዎም። ንሶም ግን እንታይ ኢሎም ሓሲቦም፣ ርኢኻዮ ኢኻ እቲ ናቶም ኢንተርቪዋት፣ መይቶም እዮም ገሊኦም፣ ገሊኦም ኣሜሪካ ሃዲሞም ኮይኖም ኣለዉ። ኣብ ኤርትራ ሰራዊት የብላን፣ መንእሰይ የብላን። ኣቶ ኢሳያስ ምስ ኣረግቶት እዩ ተሪፉ ዘሎ፣ ኩናት ኣየዋፅኦን እዩ ኢሎም ተዛሪቦም። ተረዲእካ? ከም ዘይዋግኦም ወይ ከዓ ከም ዘይምክቶም ገይሮም እዮም ተዛሪቦም። ስለዚ ካብ ባድመ ወፂና ማለት ከዓ ብፍፁም ክስታይ ኣይኮነን ኢሎም እዮም ንሶም ከዓ። ስለዚ እዚ ናይ UN ዝወሰነቶ ናይ ኤርትራ ቴሪቶሪስ ኣብ ትሕቲ ክልል ትግራይ ወይ ከዓ ህወሓት ነይሩ። They knew እንድሕር ዘይገዲፎሞ ምስ ኣብይ ኮኦፕሬት ከም ዝገብር። ኦኬ፣ ኢሳያስ እንደገና he is not stupid, unfortunately. ኦኬ፣ ንሱ ጀመሮ ነዚ ኩናት እዚ። እንድሕር ጀሚርዎ ከዓ ካብቲ ኢንተርናሽናል ኮሚኒቲ ፀገም ከም ዝመፆ ስለ ዝፈልጥ ኣይጀመሮን። ኪድ በሎ ከም ዝኸይድ ግበሮ ዓይነት እዩ ነገሩ። ኩናት ከም ዝጅምሩ ገይሮሞም ማለት እዩ ክልቲኦም ኮይኖም። ኦኬ፣ ኣትዮሞ የሕዋትና ኣትዮሞ ኣለዉ። እቲ ኣድላይ ዝኾነ ቦታታት ተቆፃፂሮም ኣለዉ። ኦኬ። ኣበይ ኣድላይ ቦታ? እዋ፣ ባድመ ይኹን ገለ ሕጂ ኣብ ትሕቲ ኤርትራ እዩ ዘሎ። ኣብ ክልል ኣምሓራ ኣትዮም እኳ እዮም ኣንፃር ወያነ ዝተኾሱ ዘለዉ። እወ፣ እሱ ደኣ እሞ they had treaty ርኢኻዮ ኢኻ፣ ምሽ ኣብ ሳዑዲ ከይዶም ዝተፈራረሙ ሸሞንተ ነጥቢ ድዮም ገለ መለ? እዋ። ናይ ግድን እዩ ክኣትዎ። إذاعة إرينا، صوت مستقل لإريتريا. እሞ ኮምፕሊት እዚ ስርዓት እዚ ንስኺ ዘይትፈልጥዮ ዝተፈራረሞ ገለስ ኩሉ ትድግፍዮ ኢኺ ማለት እዩ። ምስ ይድግፎ ይበልኩን፣ ይድግፎ ይበልኩን፣ ግን ክኣቱ ሲ መሰሉ እዩ። መሰሉ እዩ። ኣብይ ፈቂዱሉ እዩ ክኣቱ። ኣነ ኣይኮንኩን ፈቂደሉ ዮናታን ሓወይ፣ ኣብይ እዩ ፈቂዱሉ። ሎሊታ ንሓፍተይ፣ ሕጂ ከም ሕልና ከርኢ ኣትዩ ሲ ንሰራዊት ኣይኮነን ዝቃለስ ዘሎ፣ ኖ፣ ዝወርድ ዘሎ ዳመጅ ናብቲ ህዝቢ ትርእዮ ኣለኺ። ፋብሪካታት ምዕናው ገለ ዘየድሊ። ሕጂስ ነዚ ክትኩንኖ ጥራሕ እዩ ዘለካ። እወ፣ ናይ ግድን። እወ። ሕጅስ ናብታ ከልቢ ክምለሰኪ እሞ ናብታ ድሙኺ። ናብታ ድሙ? እንታይ ገበረት ወደይ ኣብ ኪናት ተእትዋ ንዓ? ኖ፣ ጀስት ኖ፣ ኪናት ኣይኮነን። ሕጂ ረኣያ፣ ንሳ ከማን ገለ ከይትኸውን እንዳ ክታበት እንዳ ገለን ትወስድያ ኣለኺ። ኦኬ? እቲ ኣብ ውግእ ዝሓርርን ዝጠፍእን ዘሎ ህብረተሰብ ግን ምሽ ዶ ክታበት ክወስድ ሲ ነዛ ማይን ባንን ክረክብ ኣይከኣለን። ምግቢ ከማን የብሉን። ይርድኣኒ ዮናታን ሓወይ። እያ። Did I say that I support the war? ኖዋ፣ ኣብ ጎኒ ሰራዊተይ ኣለኹ፣ ጎኒ እቲ መንግስቲ ዝወስዶ ዘሎ ደሲሽን ክትብሊ ከለኺ። ናይ ግድን ክኸውን እየ፣ ናይ ግድን። ናይ ግድን ንኤርትራ ክትውረር ስለ ዘይደልያ ናይ ግድን ምስ ሰራዊት እየ ክኸውን። Do you think ወያነ እንተዝሰልጦም ኣስመራ ምኣተው እኮ። Of course. ለሊታ፣ ኣነ ዘይፈልጦ ዶኩሜንትታት ኣለኪ ማለት እዩ። No, ወያነ እንተ፣ of course we do have a papers. ወያነ እንተዝሰልጦም ኣስመራ ምኣተው እብለካ ኣለኹ። እዞም ደንበ ተቃውሞ ከዓ ተመቒልና ዘለና ባሊጃ ዝቐረቡ ከዓ ነይሮም ክኣትዉ እብለካ ኣለኹ። ወያነ ኣስመራ ክኣትዮም እሞ በቃ ንሕና ከዓ ክኣትዉ ዝተደዋወሉ ሰባት ኣለዉ። ኦኬ። ስለዚ ንዕኦም ኢና ከዓ ንብሎም ዘለና። ምስ ሰራዊትና ኣለና። ምክንያቱም ምስ ወያነ ኣቲኻ ተምፅኣ ሃገር የላን። ብዝኾነ ሰብ ብዝኾነ ሃገር ለውጢ ከተምፅእ ከለኻ you just become a puppet, okay? 30 ዓመት ዝተዋግኡላ የሕዋትና መራገፂ ናይ ወያነ ክትከውን ኣይኮነትን። ባምቡላታት ናይ ወያነ ተቐሚጦም ካብ ህግደፍ ዝገደዱ ማለት እዮም ክመፁና። ብገለን ብገለን ፋሕ ብትን ከእትውልና ደሓር ዓባይ ትግራይ ንክገብሩ ማለት እዩ። ንዕኡ ኢና ከዓ ንሕና no way ኢና ንብል ዘለና። ተረዲእካ? ራሄል ሓፍቲ፣ ሕጂ እቲ መንግስቲ ኤርትራ ከም ዝሓበሮ ኦፊሻል ወፂ ከም ተዛረቦ ቀንዲ ዕላምኡ ኢትዮጵያ ንኸይትፈርስ ዝኽፈል ክንከፍል ምዃንና ተዛሪቡ እያ። እያ። ፕላስ ንወያነ ከጥፍኦ ምዃኑ ኣብ ፓወር ክመፁ ከም ዘይብሎም። እዚ ዕላማ እዚ ንዓና እንታይ ይግድሸና? እንታይ እቲና ንሕና? እሱ ኣብኣ ምሳኻ ኣለኹ። ኣብኣ ምሳኻ ኣለኹ። እዎ እሞ ነዚ ዝወስዶ ዘሎ ኣብ ጎኑ እየ ዘለኹ፣ ንመንግስቲ ዝወስዶ ዘሎ ዲሲሽን ይድግፎ እየ ክትብል ከለኺ ፀገም እያ እዚኣ። ኖ፣ ንመንግስቲ ይበልኩኻን፣ ንመንግስቲ ይበልኩኻን። ኣነ ነቶም ዝከላኸሉላ ዘለዉ እዎ መንግስቲ እንዲ መሰዶም ዘሎ፣ የጥፍኦም እንዲ ዘሎ፣ ኣይርዳእክ እንዲ ዘሎ። ኣብ ዘይከውን እኳ እዮም ዝሓሩ ዘለዉ። ያ፣ ኦፍ ኮርስ ይጠፍኦም ደለዉ። ያ። ይጠፍኡ ደሎም። Did they made a choice ክጠፍኡ? ንዓዶም ከድሕኑ እዮም ኣትዮማ ዘለዉ እዛ ኲናት። ኖ፣ ኣብዚኣ ኣነ ንስኽን ዘይንረዳዳእ ኣላ። እሺ። ንኣብይ ንኢትዮጵያ ፋሕ ንኸይትብልን ንምድሓን እዮም ኣትዮም ዘለዉ። ኦፕን ተነጊርና እኮ እዩ። ያ፣ ግን ንዓይ ሓደ ነገር ክነግረካ። ወያነ እንድሕር ደኣ ኣብ ስልጣን መፂኦም፣ እዛ ትሪኣ ዘለኻ ኤርትራ ካብቲ ዝነበረቶ ንላዕሊ ኣብ ፀገምን ኣብ ክስታይን ከም ትኣቱ እፈልጥ እየ። ወያነ እኮ ኣብ ስልጣን እኮ እዮም ነይሮም። ኣብ ስልጣን እኮ እዮም ነይሮም። እየ ድብል፣ ክጠፍኡ ኣለዎም። ምክንያቱም ኣጀንዳ ናይ ኤርትራ ስለ ዘለዎም። ዋላ ነቲ ህዝቢ፣ ኖ፣ ዋላ ነቲ ህዝቢ ትግራይ ከማንስ እንታይ ዶ ገይሮምሉ እዮም መስኪናይ ህዝቢ? እሱ ንዕኦም ይምልከት። ኣይ ኖ፣ ይምልከቶም። ኣነ ግን ክነግረኪ ሎሊታ ንሓፍተ፣ ወላ ሓደ ሰብ ክጠፍእ የብሉን። ሰላም ገይሩ ጥራሕ ኩሉ ሰብ ክነብር ኣለዎ። እሱ ደኣ it was a better condition ግን ካበይ ኢኻ ትረኽቦ? እንድሕር ኣብ ፓወር መፂኦም እዞም ወያነ ትብልኒ ኣለኺ ኖ? ፖለቲካን ፓወርን እወ፣ 27 ዓመት ኣብ ፓወር ነይሮም እዮም። ያ። እንታይ ገይሮምና ንገረኒ እስከ። ዋ፣ እንታይ ከ ገይርክዮም? ንኤርትራውያን፣ እዋ፣ ንዓይ ደኣ እሞ ቀዳመይቲ እንዲዮም ሰጊጎምኒ፣ ግን ብዘይገድስ፣ ወላ ሓንቲ፣ I have no issue about it, okay? ሰጊጎምኒ፣ ንዓደይ እየ ከይደ። I don't have any problem. ወያነ ደይገበረቶስ እንታይ ኣሎ? ግን ንዓና ኣይምልከተናን ኢልና ስቕ ኢልና ነርና፣ no? This is about ኢትዮጵያ ገለ ኢልካ ስቕ ትብል፣ ኦኬ? ኣይምልከተንን እዩ። ኣብቶም ኤርትራውያን ክትበፅሕ ከሎ ከዓ ብዙሕ ነገር ዝገበርዎ ኣለዉ ኣብ ስደተኛታት ኣሕዋትና። መመቃቂልካ ነዞም ኦፖዚሽን ከም ዘይቃለሱ ዝገብርዎም ዝነበሩ ንሶም እዮም። ኦኬ፣ do you know that every meeting ክገብሩ ከለዎም እቲ ናቶም ኖት ናይ ክስታይ ክህቡ ከም ዘለዎም ንወያነ ትፈልጥ? ሪፖርት ክገብሩሎም ከለዉ ከም ዘለዉ። ስለዚ ሲ፣ ንዓና ሲ ብፍጹም፣ ብፍጹም መባልዕትና ኣይኮኑን። እቶም ኤርትራ ፈርስት ንብል ዘለና፣ at the beginning እንታይ ኢና ንብል ነርና? ካብቲ hands off from ኤርትራ ኣጀንዳ ኢና ንብሎም ነርና ክጅመር ከሎ። ኦኬ? ኢድኩም ካብ ኤርትራ ኣልዕሉ፣ ኤርትራ ኣይትበሉ። ግን ኤርትራ ካብ በሉ ግን ክጠፍኡ ኣለዎም ንብሎም ኣለና። ካልእ ወላ ሓንቲ። ኦኬ፣ እዚኣ ዝምልኣላ የብለን። ንግሆ ንግሆ ተሲኦም እዮም ብዛዕባ ኤርትራ ዝዛረቡ ዘለዉ። Why do they have to talk about ኤርትራ? ዋ፣ ኣብ ዓዶም ኣቲኽ እንድሕር ትርፍርፍዮም ኣለኹ፣ ደኣ ብዛዕባ ኤርትራ ኣይኮነ ብዛዕባ ካልእ ክዛረቡ እዮም። ስምዓኒ እንዶ፣ ሰራዊት ኤርትራ ገለ ኢሎም ክዛረቡ፣ ኦኬ፣ ሕራይ። እዚ ግን ካልእ ዘየለ ታሪኽ ኣምፂኻ፣ ኤርትራ ናይ ትግራይ ነይራ ዶ፣ ዓባይ ትግራይ ዶ ክንምስርት ኢና ዶ፣ ክንኣቱ ኢና፣ ክንወፅ ኢና ክብሉና ከለዉ ከዓ ንሕና go to hell ንብሎም። As simple as that. ኦኬ። Va bene. Va bene. እሞ ሕጂ እታ ኤርትራ ፈርስት ትብል ዘላስ ኣረዲእኽኒ ኣለኺ? እታ ኤርትራ ፈርስት ትብል ዘላ ንፅርቲ ምእንቲ ክትኮነልካ ኮለል ደይብላ ማለት እዩ። ኦኬ። Wrong or right፣ ኤርትራ ፈርስት፣ ምስ ዓድና ኢና ጠጠው ንብል። እወ። እቲ ናይ 30 ዓመት ታሪኽና ምስ ጌግኡ ንሕበነሉ ኢና። የሕዋትና ስለ ዝኾኑ፣ ኣቦታትና፣ ኣዴታትና ስለ ዝኾኑ። ኦኬ። እተን ትሽዓተ ብሄራትና ንዓና መመልክዒና መኹርዒና እምበር መላገፂ ናይ ጎረባብቲ ይኮኑ። ምስ ኩሉ ሃይማኖት ኣብ ኤርትራ ዘሎ ማለት እዩ። ስለዚ ካብ ኤርትራና ኣልግሱ ኢና ንብል ዘለና። ኦኬ። መጀመርታ ኤርትራ። ካላስ ተረዲኤኪ ኣለኹ። እቲ ክበርሃለይ ዝደለኽዎ ሓቲተኪ ኣብሪሂክለይ ኣለኺ። ሎሊታና፣ ዋ። ግሪም ዮናታን ሓወይ። እንኳዕ ተረዳእካ። ሕጂ እውን ጻውዒት የቕርብ ኣለኹ ነዞም ኤርትራውያን፣ ብሕልፊ እቶም ኤርትራውያን ኣሕዋትና። ኦኬ። እቶም ካልኦት እኳ ደሓን ኦኬ። ኖርማል እዩ ጸላእትና ክኾኑ፣ ኦኬ። ብዘየገድስ፣ ኦኬ። ቅቡል እዩ። ነቶም ኤርትራውያን ኣሕዋትና ግን ሕጂ እውን ልቢ ክገብሩ እሞ ናብቲ ናቶም ኣጀንዳ፣ ሞር ናብቲ ናቶም ኢንትረስት ከሳስዩ ጻውዒት የቕርበሎም ኣለኹ። It's never too late, you know? እስከ ድገምለይ እዛ ዝበልክኒ ተረዳእትና። እቶም ኤርትራውያን ኣሕዋትና። እዋ። ትግራይ ትዕወት ዶ? ኤርትራ ናይ ትግራይ ትግርኝ ዶ? ምሽ ኣለካ ዘይኮነ ኮለል ደብል ኣጀንዳ ሒዝካ፣ ኦኬ፣ ኦኬ። ዝብሉ ደለዉ፣ ናብ ልቦም ይመለሱ። በቃ፣ ከምኡ እዩ ድብል ደለኹ። ኦኬ፣ እዚኣ መልእኽቲ ናትኪ እያ? እዋ፣ እንታይ ደኣ፣ ናብ ልብኹም ተመለሱ። እወ። ስለ እዝግሄር በለለይ። ኦኬ፣ ደሓን ሰምዑ ከለዉ። ይሰምዑ ከለዉ ራሄላ። Thank you. እና ስለቲ ዝሃብክና ዕድል ደዊልና ዝረኸብናኪ። Thank you፣ ዮናታን ሓወይ፣ ብጣዕሚ ሸኮርተቲኖ። የቐንየለይ። Thank you፣ ሬድዮ ኢሬና። እንታይ ደኣ እሞ? ደሃይ ኣይተጥፍኢ። ኣይትጥፋእ ከኣ ደውል፣ ዋላ ግሬስ ሒዘ እንተወጻኹስ ንዓኻ ዝኸውን ግዜ ኣለኒ። ደውል። ሕጂ ዳ ዋላ ካልእ ተሪፉስ ደሃይ ደሞ ክንገብር ክንድውል ኢና፣ እንታይ ደኣ። ሎሊታ ነሽኮ። Thank you. Bye. ብሩኽ መዓልቲ፣ ኦኬ? ቻው፣ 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 ቻው። ባይ ባይ። إذاعة إرينا، صوت مستقل لإريتريا.